اوكي بزح نغرات كنسمعينا سلازي انتاي تو فوركس زبحال ويدما بذكر مسن كلنا استنقاتو زلنا عودي انتاي مخان بعمقات كنفلطوها اقداسنت አለዎ ማለት ስለዚህ ፎሬክስ እንታይ ንዝብልካ ፎሬክስ ማለት ናይ ገንዘብ ምቅያር ኮይኑ ወይ ድማ ናይ ሸርፊ በሐፈሻ በትግርኛ አንዛርቦ አላ ሸርፊ ማለት እዩ ስለዚህ አብ ፎሬክስ ዝመጽና ዘለና ገንዘብ ኢና ኤክስቼንጅ ንገብር እዚ ገንዘብ ኤክስቼንጅ ግን ብናይ ፊዚካል ዝተሓዝ ገንዘብ ዘይኮነ ኩሉ ብሓይሊ ናይ ኢንተርኔት ብውሽጢ ዝስራሕ ስራሕ ማለት እዩ ብሳላ ቴክኖሎጂ እቲ ሂስትሪ ናይት ፎሬክስ ዝበሃልከ ካበይ ዝመሰይ ንሕልና ፎሬክስ ልዕሊ 500-600 ዓመት ዝገበረ ወድሰብ ነዊሕ ግዜ ዝጥቀመሉ ናይ ኣቕሓ ምቅያር ወይ ድማ ናይ ባጤራ ምቅያር ማለት እዩ ስለዚ ቅድሚቲ ባጤራታት መምጽኡ ደቂ ሰባት ብወርቂ በቕሓ ብንብረት ምቅያር ብምግባር ፎሬክስ ይሰርሑ ነይሮም ማለት እዩ ስለዚ እቲ ሂስትሪ ናቱ ኣዝዩ ነዊሕ ዕድመ ዘለዎ ልዕሊ 500-600 ዓመት ዝገበረ ኮይኑ ኮንሰፕት ናቱ ግን ነቲ ዘለካ ምስቲ ዘይብልካ ንምቅያር ማለት እዩ ካብኡ ዝማዕበለ ስቲል ኣብዚ ሕጂ ዘለናዮ ደረጃ እናማዕበለ መፅሎ ማለት እዩ ስለዚ currently how is forex ይብናሎ ኣብዚ ደረጃ ኣብዚ ሕጂ ዝኸዓ 7.5 ትሪሊዮን ዝኣክል ኣብ መዓልቲ ኤክስቼንጅ ኮይኑሉ ዝውዕል ኢንዱስትሪ ማለት ስለዚ 7.5 ትሪሊዮን ክንብል ከለና ማዕራ ክንደይ ኣዝዩ ዓቢን ወይ ድማ ግዙፍ ኢንዱስትሪ ምዃኑ ንምግማቱ ኣይስግመናን ማለት እዩ ብድሕሪ ድማ ናበይ ዝኸይድ ሕጂ ፊቸር ናይ ፎሬክስ ምፍላጥ ካንታይ ክሕግዘና ይኽእል ካብ ሕጂ ጀሚርና ፎሬክስ ክንመሃር ኢልና ንኣቱ ኣለና ስለዚ ክንኣቱ ንድሕሪ ኮይና እዚ ኢንዱስትሪ እዚ ፃንሖቱ ክንዲ ምንታይ እዩ ብሕጂስ ክሳብ መዓስ ክፀንሕ ይኽእል ክንፈልጦ ክንክእል ኣለና ምክንያቱ ኣብቲ ዘለናዮ ግዜ ክንዲ ምንታይ ካምፓኒታት ይመፅእ ይጠፍእ ስለዚ ፎሬክስ እዚ ከዓ ናቱ ሳስቴናቢሊቲ ኣብ ወዲሰብሲ ክሳብ መዓስ ክፀንሕ ይኽእል ኣፍልጦውን ኣገዳሲ ማለት እዩ በዚ መንገዲ ከዓ እቲ ፎሬክስ ልዕሊ 500 ዓመት ገይሩሎ ቅድሚ ሕጂ ብሕጂ እውን ክሳብ 500 ዓመት ክፀንሕ እዩ ምክንያቱ ምስ ወዲሰብ ኣዝዩ ዝተተሓሓዘ ስለ ዝኾነ ማለት እዩ ብዛዕባ ናይ ምድላይን ናይ ምቕራብን ዝተሓሓዝ ስለ ዝኾነ ብሓፈሹ ድማ ብዛዕባ ኢኮኖሚ ክሳብ ዝኾነ ፎሬክስ እቲ ናቱ ኢቮሉሽን ወይ ምዕባልኡ ከምቲ ዝበልናዮ ቀንዲና ካብ ወርቂ ካብቲ ናይ ኮይን ኤጅ ዝነበረ ናብ ፔፐር መፅሎ ካብ ፔፐር ከዓ ሕጂ እዚ ንሪኦ ዘለና ብሳላ ቴክኖሎጂ መፅኡ ዘሎ እዚ ዲጂታል ዓለም ማለት እዩ ናብኡ ገፁ ዳይ ዝኸይድ ኢቮሉሽን እቲ ኣማዕባብላ ናቱ እምበር ፎሬክስ ካብ ገፅ መሬት ክጠፍእ ማለት ዘይሕሰብ ነገር እዩ ማለት እዩ ስለዚ ብፍላይ ምዚ ሕጂ ናይ ሓደሽቲ ቴክኖሎጂታት መፅኦም ዘሎ ኤኣይ ይመፅእ ኣሎ ብሎክቼን ዝበሃል ክሪፕቶ ዝበሃል ብዙሕ ነገራት እናመፀ ይኸይድ ኣሎ ናብኦም ገፁ ዳይሬክሽን እናቀየረ እዩ ዝኸይድ እምበር ፎሬክስ ከዓ ወዲሰብ ክሳብ ዝሃለዎ መሬት ስለ ዘሎ ንሕና ምፍላጡ ጥራሕ እዩ ዘገድሰና እምበር ንኸይጠፍእ ወይ ድማ ካብ ስራሕ ወፃኢ ከይከውን ዝብል ስጋት ክህልወና የብሉን ቀፂልና ቱሉስ ቱ ስታርት ፎሬክስ እንድሕር ክንጅምር ኮይና ሓደ ሰብ ፎሬክስ እንድሕር ክመሃር ወይ ድማ ክሰርሕ እንድሕር ኮይኑ እዚአን ክልተ ብዚኣ ንሪአን ዘለና ቱሉስ እዚአን ጥራሕ እየን ዘድልዮ ካልእ ዋላ ሓንቲ ዘድልዮ የለን እዚአንን ተወሳኺን ኣብቲ ፍልጠትን ማለት እዩ ስለዚ ስማርት ሴልፎን ክትህልወካ ኣለዋ ወይ ስማርት ቴሌፎን ክትህልወካ ኣለዋ እታ ካልአይቲ ከዓ ላፕቶፕ ክትህልወካ ኣለዋ ማለት እዩ ስለዚ ኣትሊስት ሕጂ እዚአን ክልቲአን ክህልዋና ክኽእል ኣለወን እዚአን ግድን ኣይኮነን ዝኸበረ ቴሌፎን ወይ ዝኸበረ ላፕቶፕ ንገዝእ ብዓቕምና ኣዝሎን ጋዝ ጥራሕ ናይ ኢንተርኔት ዝቕበላ ክኾና ኣለወን እምበር ስማርት ኮይነን ኢንተርኔት ተቐቢለን ናይ ጉግል ናይ ካልእ ሪሰርች ክገብራ ዝኽእላ ምስ ቴክኖሎጂ ዝተተሓሓዛ ክኾና ኣለወን እምበር ግድን ኤክስፔንሲቭ ዝኾነ ቴሌፎን ወይ ላፕቶፕ ምግዛእ ኣይድልየናን እዩ ማለት ስለዚ እዚአን ክልቲአን ክህልዋና ኣለወን እታ ሓንቲ ማርኬት ዳታ ኣናላይዝ መግበሪት እታ ሓንቲ ከዓ ነቲ ማርኬት ኤክስኪዩት መግበሪ ባይ ኤንድ ሴል መበለ ማለት ብቀፃሊ ክንሪአና ከመይ ጌርና ከም ንጥቀመላ ማለት እዩ ስለዚ እዚአን ክልቲአን ቱልስ እዚአን እየን ዘድልየን ብፍላይ እቶም ጀመርቲ ማለት እዩ እቶም እዚ ፕሬዘንቴሽን ንዓኹም ዝዓለመይ ማለት እቶም ሓደሽቲ ጆይንት ገብርና ዘለኹም ተተኻኢሉ ኖት ስክሪንሾት እናወሰድኩም ክትከዱ ኣለኩም ማለት እዩ ስለዚ እዚአን ክልቲአን ቱልስ እዚአን እየን ዘድልያና ነዚአን ምስ ሓዝካ ብድሕሪኡ ፕላትፎርም እስከ እንታይ ዓይነት ፕላትፎርም የድልየካ
حجي زينا بزيان رينزلا ميتا تريدر 4 ويدما ميتا تريدر 5 تريدين فيو فوركس فاكتوري بوزيشن سايز كالكوليتر زين 4 بلاتفورم زين ويدما زين 4 اوكي زين 4 بزيان زلوا ينزل لي انا مالتي قداميتي تا لابتوبن كمبيوترنا لابتوبن تليفوننا لاتنا بدحري عندما ابتنا هنا لابتوب ويدما ابتنا هنا تليفون زين بلاتفورم زين يدلينا ميتا تريدر 4 وميتا تريدر 5 تريدين فيو فوركس فاكتوري بوزيشن سايز كالكوليتر زيوم كا all are free of cost زيوم 4 يوم كا بنسا انوردهم ويدما بنسا انتقملهم without اوكي دمسي سمع له هندي تسمع الله اوكي ثانك يو ميبي دقيم كأتوي دمسي التكست قبل لا زلغي عندنا أتوي كابا خيكون سلازي ميتا تريدر 4 ابتا تليفوننا انا داونلود نقبرا ميتا تريدر 5 انتخوينا خا اب لابتوبنا داونلود نقبر مالتي دحري تريدين فيو نورمال اب جوجل اتينا نمصا فوركس فاكتوري نورمال اب جوجل اتينا نمصا بوزيشن سايز كالكوليتر نورمال اب جوجل اتينا نمصا زيوم كا فري اوف كوست حجي كلتين تنهنا طول حزنا لنا 4 انزل بلاتفورم زينا هنا خا ابتنا هنا سكرين دالينا لنا we are ready ناب تريدين مالتي بدحريو نزيان مس حزنا نا ماركت انالايزينا هنكبر مخنياتو انتاي لا صنيحنا فوركس انتاي يكنبل كلنا فوركس نا ገንዘብ መቀየር ባይ ኤንድ ሴል እንብሎ ነተሓደ ንሸጠሉ ነተሓደ ንገዝአሉ ዓውዲ ወይ ኢንዳስትሪ ከምኡ ካብ ኮነ ስለምንታይ ሓደ ማርኬት ባይ ክንብሎ ኢና ወይ ሓደ ማርኬት ስለምንታይ ሴል ክንብሎ ኢና ኸ ኣናላይዝ ምግባር የድልየና ማለት እዩ ስለዚ ኣናላይዝ ንገብር ኮይና ንሓደ ማርኬት ካ በዚኦም ሰለስተ مقام analyze كنقبرا كنكلالنا fundamental analysis technical analysis and sentimental analysis حجتن تولس حزنين صنعنا ميتا تريدر 4 trading view position size calculator forex factor.com لنا صنعنا نساتن شعور نزين ثلاثه analyze مقبار نتكملن تولسين مالتي جتا ماركت بزي انا نحلفها بزي انا analyze نقبرا نزين analyze نقبر لنكا تنسلست طول حزنين لنا مالي سلازي we are ready to go so important news events سيبلنا اللبز مالتيو إذا حجيت fundamental analysis زيوم important news events كا اتيا forexfactory.com اللي سنحنا ابتنا هنا بلاتفورم دارينا زلنا انت عينت نيوز اللو انت عينت نيوز سكيجول አሎ ኤቭሪቲንግ ተርእየና ስለዚህ ተጠቅመና ተርእየና ያልና ማለት ሓፈሻ ፕራክቲካል ስለንሪ አሰገማ ይኮነን ግን ኣብ ኣቲና እዚኦም ኣብ ዝንሪኦም ዘለና ናይ ኒውስ ኢቨንትስ እዚኣቶም ብምልኦም ማለት እዩ ኣብኡ ሓታ ፎሬክስ ፋክተሪ ደቆም ኣብ ክረኽቦም ኢና ማለት እዩ ሶ ኢምፖርታንት ኒውስ ኢቨንት ነዚ ማርኬት ክፅዕልዎ ዝኽእሉ እዮም እዚኣቶም ሴንትራል ባንክ ኢንተረስት ሬት ዲሲሽን ኢንፍሌሽን ወይ ድማ ሲፒአይ consumer price index مالتي employment data economic growth with GDP زبال geopolitical events and federal reserve speech ولا توم نبرا زلنا لزي سكرين شوت جينا روستان قليلا زيوم نحاده كارنسي وين حاده ايكونومي حاده هاجر ازيوم صلوت زخون نيوز ايفنت زي اتومين مالتي زيوم ما اسيوم زوسو ما اسيوم ريليز دخونو ابيناي ساعات ابيناي معلت everything كا easily سالا تكنولوجي مالت تا فوركس فاكتوري ريد جيراتلنا سلازي زيوم كاس لمن تايم نحاده ماركت وين حاده باطيرا لي انت هاجر ازيوم وسانነት ዘለዎ እንደሌላ سنترال بانك انترست ريت ديسيشن ክንብል ከለና ኢንተረስት ሬት ሓደ ባንክ ክውስኽ እንድሕር ኮይኑ ወይ ድማ ክጉድል እንድሕር ኮይኑ ነቲ ናቱ ካረንሲ بواقع ويكوسخلي ودما كودللي انترست ريت ندحري يوسخالي طلب نايت كارنسي يعبل له مالتيو سلازي حيلي يوسخالو at the same time inflation ودماتي سيباي اللي عدلنا مالتي inflation ندحري وسخالخطو اقعد ندحر يوسخالي تهاجر زقبابه بحفشان ندحري يوسخالي وين تعدغا اوكي
ብዙሓት ሰባት ናይ ድምፂ ይስሕፉ ኣለዉ መስለኒ ብወገነይ ድምፅኻ ፅቡቅ ኣሎ سامعك لنا تبغى ያ ፕሊዝ እንደገና እቶም ድምፂ ዘሸግረኩም ዘሎ መስለኒ ኦኬ ነግረ መንገዲ መዳ ኢንተራፕት ጌርካ ኣለካ ነዞም ሓደ ጥራሕ እንተኮይኑ ከነብሎ ዋላ ዳሕራሎ ይሰሽ ነቶም ታሽ በቃ ኣለና ንእሽ ያላትና ናይ ማርኬት ናይ ሎም ዓንቲ ማርክ ክንገብር ኢና ኦኬ ኮንቲኒው በቃ ወዲና ኣለና ምክንያቱ ብሓንሳብ ኣብኡ ክነኣቱ ስለዝደለኹ እቲ ኢንትሮዳክሽን good okay اليوم እዚ ናይ ኒውስ ኢቨንት ግን ንኩልና it is very very important topic ማለት እዩ እዚአን እንተን ዳታ ፕራክቲካሊ ክረአና እታ ፎሬክስ ፋክቶሪ እዚአን እንተን ፀለውት ማለት እዩ ዋላ ማርክ ጌርኩም ሓዝወን ስለዚ ኢንፍሌሽን ካንብላልና ወይ ድማ ዝቕላበ ንብላልና ኢንፍሌሽን ድሕሪ ኣልዩ ኮይኑ ሓለኽቲ ኣቑሑት ንድሕሪ ብሓደ ዓዲ ወይ ብሓደ ሃገር ይውስኽ ኣልዩ ኮይኑ እቲ ሰንትራል ባንክ ዲሲሽን ክወስድ እዩ ንዕኡ ታክል ንምግባር ከዓ ኢንተረስት ሬት ናይ ምውሳኽ ትኽእሉ ኣለዎ እዚኦም ዳታታት እዚኦም ክመፁ ከለዉ ድማ ነቲ ፎሬክስ ማርኬት ኣፕ ኤንድ ዳውን ይገብርዎ ማለት እዩ ድሕሪ ኢምፕሎይመንት ዳታ ይብለና ኣሎ ኢምፕሎይመንት ከዓ ኢምፕሎይመንት ወይ ድማ ሽቕለት ኣልቦነት ኣብ ሓንቲ ሃገር እናበዝሐ እንድሕር ከይዱ እቲ ኢኮኖሚ ናይቲ ሃገር ከዓ እናጎደለ ይኸይድ ነታ ሃገር ከዓ እቲ ከረንሲ ናታ ብኔጌቲቭ ይፀልዎ ማለት ስለዚ ኩሉ ግዜ ኣለርትት ክንከውን ኣለና ነቲ ኢምፕሎይመንት ዳታ ዝወፅእ ኤቭሪቲንግ ምክትታሉ ኣገዳስነት ኣለዎ ማለት እዩ again the economic growth ወይ ድማ gross domestic product ዝብለና ዘሎ ማለት እዩ ጥዕና ናይቲ ከረንሲ ናይቲ ሃገር ማለት እዩ ስለዚ እታ ሃገር ተፍርዮ ዘላ ወይ ናታ ቁጠባ እንድሕር ኣብ ፅቡቅ ኩነታት ኣልዩ ኮይኑ ባጤራ ካብኡ መሰረት ኢንቨስተርስ ክስሕብ እዩ ባጤራ ኣኻ እናዓበየ ክኸይድ ማለት ስለዚ እዚ እንድሕር ይዓብሊ ኮይኑ ንሕና ኣብቲ ፎሬክስ ማርኬት ከመይ ጌርና ኢንቮልቭ ከምንገብር ቀፂልና ክርአና ብሓፈሻ እዚኦም ግን ነቲ ናይ ፎሬክስ ማርኬት ዝፀልው እዮም ማለት እዩ again ኣብዚ ጂኦፖለቲካል ኢቨንትስ ይብለና ኣሎ ጂኦፖለቲካል ኢቨንትስ ከዓ ኣዝዮም ኣገዳሲ ፅልዋ ዘለዎም ኣብ ሓደ ኢኮኖሚ ናይ ሓንቲ ሃገር ማለት እዩ ንኣብነት እዚ ክንሪኦ ዝቐነና ሕጂ ኩናት እንድሕር ኣልዩ ኮይኑ እቲ ኣብቲ ኩናት ኢንቮልቭ ጌራ ዘላ ሃገር ኢኮኖሚ ናታ ኦፍኮርስ ኩናት እዩ ኩሉ ግዜ ኢኮኖሚ ናይቲ ሃገር ከዓ ብጣዕሚ ዝፅሎ ማለት እዩ ስለዚ እዚታት ከዓ እውን ምክትታል የድልየና ካልእ ናቹራል ዲዛስተርስ ኣሎ ናይ ፍላዲንግ ክኸውን ይኽእል ሪስኪ ክኸውን ይኽእል ዝተፈላለዩ ነገራት ከምዚ ኣብ ዝሓለፈ ኣዋርሕ ናይ በዓል ቱርኪ ዘጋጥም ናይ ሪስኪ ኮሚታት ከጋጥም ከለካ ነታ ኢኮኖሚ ናይቲ ሃገር ብጣዕሚ ይፀሉ ማለት እዩ እንደገና እውን እዚ ናይ ዌዘር ንኣብነት ገለ ሃገራት ብቱሪስት ጥራሕ እንድሕር ኣታዊአን ኣብ ቱሪስት ዝተመርኮሰ እንድሕር ኮይኑ ኣብቲ ናይ ቱሪስት ዝመፅሉ ግዜያት ድማ እቲ ናይ ፀሓይ ዘየለ እንድሕር ኮይኑ ቱሪስት ብዙሕ ኣይክኸዱን እዮም እዚ ምቅያር ክኸውን ከለካ ነታ ኢኮኖሚ ናይቲ ሃገር ኣዝዩ ተራ ኣለዎ ማለት እዩ እንደገና ብታሕቲ እንድሕር እንዮ ናይ ፌደራል ሪዘርቭ ስፒች ይብለና ኣሎ እዚ ፌደራል ሪዘርቭ ስፒች ዝብለና ዘለካ ግዝያውነት ነቲ ናይ ሰንትራል ባንክ ናቱ ሓላፍነት ዝወስዱ ኣካላት እዮም እዚኣቶም እዚኦም ከዓ ስፒች ይገብሩ መግለፂታት ይህቡ ብዛዕባ ኢንተረስት ሬት ብዛዕባ ብሓፈሻ እቲ ባንክ ክገብሮ ዝኽእል ውሳነታት ስፒች ይህቡ ትዊት ይገብሩ ትዊተር ይገብሩ ዝተፈላለዩ ነገራት ክገብሩ ከለዉ እዚኦም ከዓ ነቲ ፎሬክስ ከዓ ኣፕ ኤንድ ዳውን ሼክ ይገብሮ ማለት እዩ ስለዚ ኩሉ ግዜ ነዚኦም ዓይነት ኒውስ ኣለርቲ ክንገብር ንኽእል ኢና እንደገና እውን ናይ ካልኦት ሓለፍቲ ትዊት ኣብ ዝገብርዎ ሰዓታት ማለት እዩ ንኣብነት ጆ ባይደን ኣሎ እሱ ትዊት እንድሕር ገይሩ ሕጂ ከምዚ ክንገብር ኢና ምስ ራሽያ ምስ ቻይና ዘለና ናይ ዝምድና ከምዚ ክንገብር ኢና ኢሉ ትዊት እንድሕር ገይሩ ድራማቲክ ካነኻቲ ኢኮኖሚ ናይ ዓለም ይፅሎ ማለት እዩ ካብ ስቶክ ማርኬት ጀሚርካ ካብ ፎሬክስ ጀሚርካ ወኤቨር ኩሉ ኣት ደ ሴም ታይም ብሓንሳብ ይፅሎ ማለት ስለዚ ኩሉ ግዜ ንሕና እታ ፎሬክስ ፋክቶር ዶትኮም ኢለታ ቀዳምነት ጠቂስና ፅናሕና ነዚኦም ኒውስ እዚኦም መኣስዮም ዘለው ስለትሕብረና ኩሉ ግዜ ኣለርቲ ንኾን ማለት እዩ ድሕሪኡ እቲ ፋንዳሜንታል ምስራና እቲ ቴክኒካል ኣናሊሲስ ማለት እዩ ቴክኒካል ኣናሊሲስ ከዓ ኣብቲ ማርኬት መፂና ቴክኒካሊ እንታይ እዩ ዘሎ እዚ ማርኬት እዚስ ኢኮኖሚ ይውስኽ ዘሎ ብዚ ከም ዝርአዮ ዘለና ትረንድ ላይን ኣለና ኣብዲ ዝኸይድ ዘሎ ወይ ድማ ዳውን ትረንድ ዘሎ ነቲ ማርኬት ብከምዚ መንገዲ ክንርአና ብድሕሪኡ እቲ ናይ ሳፖርት ሬዚስታንስ ዝበሃል ኣለና ማለት እዩ ስለዚ እቲ ሳፖርት በይ ዘሎ እቲ ሬዚስታንስ ብሓፈሻ እቲ ሰፕላይ ኤንድ ደማንድ ዝበሃል ማለት እዩ እዚ ከዓ እቲ ቴክኒካል ነቲ ማርኬት ኣናላይዝ ንገብሮ ሕጂ
نزيهم fundamental technical and sentimental بحسب كم جا غيرنا مس حزناهم من شفنا في decision النقيد مالك ስለዚህ እዚኣቶም ሰለስቲኦም ኢድኒ ተታሒዞም እዮም ዝኸዱ ሓደ ካብ ሓደ ኣይ ፈላለዩን እዮም ማለት እዩ ስለዚ እታ ፋንዳሜንታል ርኢና ኣለና ቴክኒካል ኸ በዚ ማርኬት ንላዕሊ ዝኸይድ ዘሎ ወይ ንታሕቲ ዝኸይድ ዘሎ ኣበይ ዘሎ ሳፖርት ኣበይ ዘሎ ሬዚስታንስ ኤቭሪቲንግ ብከምዚ መንገዲ ንሪኦ ማለት እዩ ብድሕሪት ሰንቲሜንታል ኣናሊሲስ ንመፅእ ሰንቲሜንታል ኣናሊሲስ ካ ካንድል ቢሄቪየር ወይ ድማ ማርኬት ፊሊንግ እንታይ ኢኻ ፊል ትገብር ዘለካ ኣብዚ ማርኬት ንኣብነት ኣብዚ ከም ዝሪኦ ዘለና ኣብዚ ቻርት ስትሬት ኣዌይ ማርኬት ድሕሪ ነዊሕ ናይ ሴል ምኻዱ ንባይ ይኸይድ ከም ዘሎ ወይ ድማ ግሪን ካንድልስ ፎርም ኮይኑ ከም ዘሎ ንሪኦ ኣለና እዚ ሕጂ እንታይ ዳታ እዩ ስለዚ እቲ ካንድል ፎርም ዝኸውን ዘሎ መን ኮንትሮል ይገብሮ ከም ዘሎ ነቲ ማርኬት ካ ሓደ ፊል ይገብረካ ማለት ዝተዓዝ ነገር ማለት እዩ ስለዚ ብዓይንና ከምዚ ዓይነት ክርኢ ከለና ድማ ምስቲ ቴክኒካል ከምኡውን ፈንዳሜንታል ኣዋሂድና እቲ ዲሲሽን ናይ ሴል ወይ ናይ ባይ ዲሲሽን ንወስድ ማለት እዩ بدعري زيتات اتناي ماركت كون كله نحنا غا انت عين تريدر سينا كنكون كا الا نابز مال سلازي ابزناي فوركس ماركت زساتف بزح عين تريدر ستايل مالتي سكالبرز بهالو دي تريدرز بهالو سوين تريدرز بهالو كومون بوزيشن تريدرز بهالو نا مالتي حجي سغا سكالبر دي هاتكون وي دي تريدر دي هاتكون وي دما سوين تريدر سغا هاتوسنو سغا هاتوسنو كنا خنتايو حدت بيهيفير ناتكا طبعاً مالتنا أمنا زوم سكالبرز نبلوم زلنا إتو إلى ما ماركت كالتيكم زوجو إتو إلى ما ماركت كالتيكم زوجو مالتي كم عقل زي بلوم نوح ماركت كحزو عقل زي بلوم سبعة خونم كلو كان أيضا نجار دما بزح جزية زلوا مخنات ماركت إن إند أوت كتجبر بزح جزية سكلو كانوا أب كمبيوتر ديها أب سكرين كوفيل كانت ماركت نقد كتاتل مالتي توم داي تريدرز بحال زلوها كم معلتا وسرحتني يوم مالتي معلتا ومسيم أتيوم أت ماركت تريد جيروم جنزوهم حزوم ويدماتي ناتهم بروفيت حزوم زوج سبعة يوم مالتي قال دما سوين تريدرز بحالو زين سوين تريدرز كا الماركت ويبتشارت كوف نقولوا بزح جزية يبلومم جن نت ماركت حاجة مسوس نعوه أتيوم كفيتهم ما يخدو مالتي تبوزيت ماركت كفيتهم ما يخدو لحد ما عندك خلطة ما عندكم وكسب حدا سومون راني قبرت ماركت يقطفوا مالتي زيهم سبعة زيهم حجي بتحدى عقل اللوم مالتي جزية يقول لهم عقل جنا لهم ماركت كم راني تقبرس أيلهم زري سبعة يوم مالتي فاينال دما بوزيشن تريدرز بحال زيهم بوزيشن تريدرز كانت بوزيشن تي إيكونومي أبي اللي نيتهجر معود رايح زصنعه حجي أبزع عزو ويبزع عمت زي باوند ودولار بتعمل اللو حشيري يزلو ندمت زلو عمتات وندمت زلو كسام next year زلو جزيس از ماركت زي جروز كريم ندحريلهم حتى مت ماركت كفيتهم مخازيهم سوازيهم سئلهم يريقوا مالت سلازي جيم دما بوزيشن تريدرز يبحالو حجي نحنا كابزيهم أربعة ننفسنا أبيناينا نمدبا بكم زنو كلوز قلتو صناحكو بمنصر جزيه at the same time دما بمنصر نحنا emotion control بمنصر نحنا أماركز زلنا عقلي بكل أجنازينا حجي scalpers نانخون دي تريدرز swing traders position traders كل مرة نخلينا مالتي بفلاي حجي أب يوتيوب أبكال تفعل لي فيديوهات ويبكال تفعل لي تمرت سلطنات وسيتكم تكونوا تقوليهم سلازي تي حدث بناتو تريدين ستايل نحر swing trader كوينو السهم دما سكالبرس ناي سكالبرس بيهيفير نحر لكم كوينو نتناتو ناي سوين كتحزوان حفتينكم أو كمس أي كلني مالتي أبتي زقبر ناي تريدشو عوات دي كتمسو ويدما دي كنمس نخلينا مالتي لازم حفشة زيوم توم ناي تريدين تريدرز يوم مالتي so موداتا زين انتن سلايد زين مسألة له براكتيكال غا اب چارت مسينا اندر انا ينكل كيدنا كاب صباح جميرنا حجي كساب قدام زلو ديب براكتيكالي ناب چارتي مالتي زخونا ناي برزنتيشن نگر يبلان ستريت اوي حجي بو كوكور ندا جمرنا هنكيدنا مالتي okay let me share my screen
اوكي There you go. So እታ ፎሬክስ ፋክተሪ ክንብላ ፀናሕና እዚኣ እጂ ኩሉ ግዜ ፎሬክስ ፋክተሪ ፖዚሽን ሳይዝ ካልኩሌተር እንደገና እውን ታ ትሬዲንግ ቪው ካ ብሓፈሽ ብዓባያ ማለት እዩ እዚአን ሰለስቲአን ኣብ ናህና ስክሪን ክህልዋ ዘለዎን እየን ኩሉ ግዜ ማለት እዩ ማስት ማለት ሓደ ትሬደርስ ማስት ክህልዎ ዘለዎን ነገራት እየን ማለት እዩ ስለዚ ኣብዚ ክሪኦ ንኽእልና እቲ ቲዎሬቲካሊ ክንዛረበሉ ፀናሕና ማእስ ከም ዘሎ ከምዚ ጌራ ተምፅአልና ማለት እታ ፎሬክስ ፋክተሪ ሕጂ ራዮ ቴክኖሎጂ ማዕረቕ እንደይ ንነገራት ኣዝዩ ቀሊል ገይርዎ ከም ዘሎ ኦኬ ሶሪ ታ ስክሪን መፂሎ ቴንክ ዩ ሶ ሕጂ ብዚ ክሪኦ ንኽእል ኢና እቲ ኒውስ ኢቨንት መዓስ ኣሎ ኩሉ ከምዚ ገይሩ ሬድ ፎልደር ገይሩ ስሪዕልና ኣሎ ሬድ ፎልደር ማለት ሕጂ ተጠንቀቑ ኒውስ ኣብ ሰዓት እዚ ንኣውስትራልያ ድዩ ንዩኤስዲ ድዩ ንዩሮ ድዩ ንዝኾነ ኣፌክት ክገብር ዝኽእል ኒውስ ይመፅእ ስለ ዘሎ ስለዚ ቢኬርፉል ኢሉ እዚ ሬድ ፎልደር ሂብና ኣሎ ማለት እዩ ሕጂ ንኣብነት ኣብዚ እንድሕሪእናዮ ትዊስደይ ኢሉና ኖቨምበር 28 ሰዓት 1:18 AM ናይ AUD ኢልና ኣሎ ብዚኣ እታ ካረንሲ ማለት እዩ ሬድ ፎልደር AUD ማለት ኣውስትራልያን ዶላር ማለት እዩ ኣብዚኣ ድማ ሬድ ፎልደር ገይርልና ኣሎ ስለዚ ብዚኣ ናይ ኣውስትራልያ ባንክ እቲ ጋቨርነር ክንብሎ ፀናሕና ማለት እቶም ናይ ፌድ ክዛረቡ ከለዉ ክንብላ ፀናሕና ሕጂ ራዮ ጋቨርነር ብሎክ ስፒክስ ኢልና ኣሎ እሱ ኣብዚኣ ስፒች ክህብ ይብለና ኣሎ ስለዚ ሓንቲ ካብተን ፀለውቲ ዝኾነት ማለት እዩ at the same time ናይ ኣብ 12 ፈረቓን AM ካ ናይ ኣውስትራልያን ዶላር CPI ኢልና ኣሎ ወይ ድማ ኮንሱመር ፕራይስ ኢንዴክስ እዚ ካ ብዛዕባ ኢንፍሌሽን ይፍድራዮ ኩለንተን ቲዎሬቲካሊ ክንዛረበለን ፀናሕና ማለት እዩ ስለዚ ኣብዚኣ ሰዓት እዚኣ ማርኬት ምንቅስቃስ ከም ዘሎ ኦልሬዲ ፈሊጥና ኣለና ማለት እዩ at the same time ኣብዚ እንድሕሪና ሰዓት 1 AM ኦፊሻል ካሽ ሬት ኢልና ኣሎ እዚ ካ ኢንተረስት ሬት ክንብሎ ፀናሕና ማለት እዩ ስለዚ ናይ ኒውዚላንድ ወጋሕታ ማለት ኢሎም ማዓንቲ ብዛዕባ ኦፊሻል ባንክ ሬት ብዛዕባኡ ስፒች ክህቡ እዮም ሕጂ ፕራክቲካል ራይዋ እታ ፎሬክስ ፋክተሪ ኩሉ ግዜ ኣብታ ናህና ስክሪን ክትህልዋ ክንብላ ፀናሕና ሕጂ ኤቭሪቲንግ ከምዚኣ ጌራ ሳማራይዝ ጌራ ተምፀልና ኣላ ማለት እዩ ናይ ነፍሲ ወከፍ ባቴራ መዓስ ኣሎት ኒውስ ከምዚኣ ጌራ እንዳምፀትልና ትኸይድ ኣብዚ እውን እንድሕር ርኢናዮ አንኤምፕሎይመንት ክሌም ብለና ኣሎ ብዚ ትሪእዎ ኣለኹም ናይ USD ሰዓት 1 ፈረቓን ድሕሪ ፅባሕ ማለት እዩ እዚ ኤኒዌይ ኣብ ሴሽን ስለንህሉ ፕራክቲካሊ ክንርኤና ከመይ ከም ዝንቀሳቐስ ልክ ኣብቲ ሰዓቱ ማርኬት ከመይ ከም ዝኸውን ፕራክቲካል እንዳረኣናዮ ክንከይድ ኢና ብሓፈሽኡ ግን እቲ ፎሬክስ ፋክተሪ ከመይ ጌርና ከም ንጥቀመሉ ኣብዚ ንሪኦ ኣለና ማለት እዩ ስለዚ ከመይ ጌርና ሰት ንገብራ እዚኣ ኩሉ ግዜ ኣብዚኣ እታ ሰዓት ኣላትና ኣብዚኣ ሰዓት ክሊክ ምስ ገበርኩም በታ ዘለኹም ሃገር እዚኣ ሰዓት እዚኣ ትቐይርዋ ይብላ ኣለኹም ናይ ኩለን ሃገራት ኣሎ ብዚ እቲ ስኬጁል ስለዚ እታ ታይም ኣብኣ ክሊክ ግበሩ በታ ንስኹም ዘለኹም ሃገር ከምዚኣ ጌርኩም እታ ታይም ሰት ትገብርዋ ሰት ምስ ገበርኩማ ሴቭ ሴቲንግ ክሊክ ትገብሩ ኦኬ ሕጂ እዚኣ ሬድ ኣላ ማለት እዩ ሰዓት ኣላትን ብዚኣ እንደገና ድማ ኣብዚ ካ ዕለት ኣለና ማለት ዕለት ክንደይ ምዃኑ ሶ ኣብዚኣ እውን ፊልተር ኣላትኩም እዚኣ ትሪእዋ ኣለኹም ራይት ሃንድ ሳይድ ኣብ ላዕሊ ፊልተር ኣላ እዚኣ ፊልተር እዚኣ ኩሉ ግዜ ከምዚ ትፀንሐኩም ትናትኩም ምስ ከፈትኩም ሕጂ ከምዚ እዩ ዘሎ ኦኬ ኦኬ ከምዚ ክፀንሐኩም ናትኩም ትሪእዎ ኣለኹም እዚ ማለት ሕጂ እዚ የለው ዘሎ ንማርኬት ኣፌክት ዘይገብር ኒውስ ማለት እዩ እዚ ኦሬንጅ ዘሎ ብከፊል ነቲ ማርኬት ብንእሽተይ ክፀሉ ዝኽእል ማለት እዩ እዚ ሬድ ፎልደር ዘሎ ኸ ብዓብዩ ንማርኬት ዝፀሉ ማለት እዩ ስለዚ ኣብዚ እቲ የለው ዘሎ ኣየድልየናን እዩ at the same time እዚ ኦሬንጅ ዘለዎም ብዙሕ ኣየድልየናን እዩ ስለዚ እታ ሬድ ጥራሕ ስለተድልየና ኣብዚኣ ፊልተር ከድና ኣብዚኣ ፊልተር ክሊክ ምስ ገበርና ነዚኣ ሬድ
زلا كليك نقبرا زين ان كليك نقبرا زيها بانك هوليداي مالتها سلازي زين سلازي بانك هوليداي ريد فولدر نزلو طرح خمس اللي ليها لكم زيا ابلاي فولدر ابلاي فلتر كبلا سلازي كم جات مثلا اذا عجنت حجزنا اتليست سامرايز كوين لنا لو مالتي انستيد اوف جانك ولا نخنريو بزح كساي زبلنا كم جا غيرنا سامرايز غيرنا ريدي نقبرا مالتي اوكي so everything جلاتنا ابستحتي ان داتا وغنا كساب نزمس زلو غزيك ما اسالو everything schedule ديزي بدحريو حسب تا داتا كم جا مسكونه ابجا فولدر زي كليك نقبر ابجا فولدر كليك مس قبرنا يا اتي ناتا مجلسي كله بزلو ابزي مع اسيات الدقه next مع اسيات الدقه every كندي تمصتيا نيوز كله ابزلنا مالتي እንደገና እንታይ ማለት እዩ ማዕረ ክንደይ ከነት ማርኬት ይሰልዎ ኣብዚ ብምልኡ ለና ቲናቱ መግለጽ ማለት እዩ ስለዚ ሲምፕሊ ኣብታ ፎልደር ክሊክ ብምግባርካ ናብ ድሕሪት ንምለስ ሶ እዚ ብዚ ንሪኦ ዘለና ኸ ፎርካስት ኢልና ኣሎ ትሪእዎ ኣለኹም ብራይት ሃንድ ሳይድ ፎርካስት ዘሎ ማለት እዩ እዚ ፎርካስት ኢልና ዘሎ ኸ ማርኬት ፎርካስት ገይሮሞ ዘለዉ ክንዲዚ ክመፅእ እዩ ኢሎም ትንቢት ገይሮም ዘለዉ ማለት እዩ ስለዚ ኩሉ ግዜ እዚ ሪዛልት ካብዚ ትንቢት ተገይርዎ ዘሎ ንላዕሊ እንድሕር መፅኡ ነቲ ማርኬት ፅቡቕ ማለት እዩ ካብኡ ንታሕቲ እንድሕር መፅኡ ኸ ብኔጌቲቭ ነቲ ማርኬት ይፀልዎ ኣሎ ማለት እዩ ስለዚ እዚ ኸዓ ኩሉ ግዜ ነቲ ማርኬት ክንሪኦ ከለና እቲ ትንቢት ተገይርዎ ዘሎ ካብኡ ንታሕቲ ዲመስሊ ዘሎ እቲ ሪዛልት ወይ ድማ ካብኡ ንላዕሊ እቲ ሪዛልት መፅኡ ዘሎ ብከምዚ ጌርና ንሪኦ ስለዚ እዚኣ ፎሬክስ ፋክቶሪ ዶትኮም ኢት ኢዝ ፎር ፍሪ ከምዚኣ ጌርኩም ከ ኣብ ክሳይና ነቐምጣ ማለት እዩ بدحريو ناب تريدين فيو كل متسينا مالتي لزياتا حنتي توليا تا ميتا تريدر 4 ابتا تليفون اب موبايل لنا داونلود جيرنا نوردا موبايل نا جيرنا مسوردنا ابزي انالايز تجبرنايو وي دما ابزي تريدين فيو انالايز تجبرنايو يناشكو ناب ابلاي نكبرو مالتي سو ابتا تريدين فيو ليتس جو ويدما زخونه حتى ندحر لكم بزعبا نايزيا كدمي محلافنا مالتي any question about forexfactor.com okay so let's go to the trading view yes Josie thank you مدى ابزي انا فوركس فاكتور سي نعبنت ناي جابان نيوز تلو وينسي ن أستراليان دولار US دولار نعمنتي يسقل ورا اوكي محمد موسكا جامو حجي انت لنا مسلكا most the time news affect ዝገብሮም ወይ correlated ዝኾኑ pairs ኣለውና ሕጂ ናይ ጃፓን ኒውስ እንድሕር ይወፅእ ኣሎ ኮይኑ ምስ USD ብፍላይ እቶም ሜጀር ካረንሲ ዝበሃሉ ማለት እዩ እቶም ቶፕ ካረንሲስ ዩሮ ፓውንድ US ዶላር ካድ CHF GPY እዚኣቶም ኣዝዮም ኣገደስቲ pairs እዮም ስለዚ ኩሉ ግዜ ኢንቨስተርስ ናብዚኦም ፎካስ ዝገብሩ ማለት እዩ ሕጂ ብፍላይ ኣብ ናይ ኢንተረስት ሬት ኣብቲ ዓበይቲ ኒውስ ማለት እዩ ባንክ ዝኾነ ናይ ምቅያራት ኣብ ዝገብረሉ ንብሙሉእ ነቲ ማርኬት ክፀልዎ ይኽእል እዩ ከምቲ ክብደት ናይቲ ኒውስ ማለት እዩ ኖርማል ኒውስ እንድሕር ኮይኑ ግን ደይክፀልዎ ይኽእል እዩ ኦቨርኦል ግን እቲ ቀንዲ ኣብ ማርኬት ሄድ ዘሎ ዶላር ስለ ዝኾነ ናይ USD ናይ ዶላር ዝመፅእ ኒውስ እዩ ንብሙሉኦም ማርኬት ዝፀልዎም ብዛዕበየ ማለት እዩ ሕጂቲ ናይ ጃፓን ኒውስ እንድሕር መፅኡ ነቲ ማርኬት ይፀልዎ ዶ ንዝብል ብፍላይ እቶም ምስኡ ኮሪሌትድ ዝኾኑ GBP GPY AUD GPY USD GPY ዝኣመሰሉ ደፍነትሊ እዮም ዝፅለው ደፍነትሊ ማለት እዩ ምስኦም ኮሪሌትድ ዝኾነ ማርኬት ብሓፈሻ ግን ነቲ ኢንታየር ማርኬት ግን ብዙሕ ፅልዋ ዘይከምፅእሉ ይኽእል እዩ ኣብ ናይ USD ግን ዲፈረንት እዩ USD ኒውስ እንድሕር ኣልዩ ኮይኑ እሞ
ከምዚ ናይ ናን ፋርም ኤምፕሎይመንት ወይ ድማ ጀረሚ ፓውል ስፒች ኣብ ዝህበሉ እዚ አንኤምፕሎይመንት ክሌም እዚታት ክመስክ ሲፒአይ ናይ ዶላር ኣብ ዝመፀሉ ግን ዳርጋ ኢንታየር ማርኬት ዝስሎ ምክንያቱ ሄድ ናይ ኩሉ ካረንሲ ዩኤስቲ ስለ ዝኾነ ማለት እዩ እቶም እቲ ናይ ካልእ ኒውስ ብዙሕ ማርኬት ኣፌክት ዘይገብር ነቲ ምስኡ ዘሎ ፓየር ጥራሕ ኣፌክት ዝገብረሉ ይኸውን ማለት እዩ ሶ ጉድ ኩዌሽን thank you Mada. Okay, so ካልእ ንሕብ ዘይብልና let's go now ናብ ቻርት ክንከይድና Okay, still screen ኣለኹምሽ Thank you. So, እዚኣ ኸታ ትሬዲንግ ቪው ንብላ ፀናሕና ማለት እዩ ሕጂ ራእይዎ እቲ ቴክኖሎጂ ማዕረ ክንደይ ሲምፕል ገይረልና ኣሎ ክንብሎ ፀናሕና ኤቭሪቲንግ ብነፃ ወላ ሓንቲ ንኸፍለሉን ኢና ኩሉ ከዓ ኣብ ቴሌፎንና ኣብ ስክሪን ኣብ ኮምፒውተርና ከምዚ ጌርና ሬድ ንገብሮ ማለት እዩ ሶ ኣብዚኣ ክንመፅእ ከለና እዚኣ ትሬዲንግ ቪው ካ ትሬዲንግ ቪው ዶትኮም ኢልና ብጉግል ምፅሓፍና ንዓክሊክ ምስ ገበና ቻርት ትብላላትና ኣብ ቻርትና ኣቱ ድሕሪኡ እዚኣ ትመፀና ማለት እዚኣ ዲስፕሌይ እዚኣ this is for free okay እዚኣ ምስ መፀትልና እዚኦም ቱልስ እዚኦም ኣብዚ ከመይ ጌርና ከም ንጥቀመሎም እንታይ እዮም one by one ተር ቪድዮ ላትኩም ኣብ ዩቲዩብ መዳ ፎሬክስ አካዳሚ ንሕልኩም ኣብ ዩቲዩብ ክትሪእዋهم how to use trading view ትብል ማለት እዩ እዚ ሕጂ እንታይ ኢና ንገብረሉ ዘለና ንሕልና ዳታ ኢና ኣናላይዝ ንገብረሉ ዘለና ዶላር ኣብቲ ክትከይድ ፓውንድ ሎዲ ክትከይድ whatever analyze ትገብረሉ ኣብዚ ማለት እዩ ሕጂ ንምንታይ እዩ ላፕቶፕ ወይ ድማ ኮምፒውተር ኣገዳስነት ዘለዎ ብሞባይልና ጥራሕ ትሬድ ዘይንገብር ንምባል ሞር ቪዚቢሊቲ ወይ ድማ ሞር ትርኢት ንክህልወና ኣብቲ ማርኬት ማለት እዩ ፅቡቅ ጌርና ንክንሪኦ ስለዚ ብዚ እንድሕሪናዮ ፅቡቅ ጌርና ብንሱር ክሊር ልንሪኦ ኣለና እንደገና እውን ካብ ነዊሕ ተበጊስና ማለት እዩ ናይ ቅድሚ ክሳብ ዓመት 2 ዓመት 3 ዓመት ዝነበረ ዳታ ናይቲ ማርኬት ንክንሪአሉ ይሕግዘና ማለት እዩ ቬሪ ኢዝሊ ማለት እዩ ስለዚ ኦቨርኦል ኣብዚ እቲ ናይ ትሬዲንግ ቪው ከመይ ጌርና ከም ንጥቀመሉ ኤቭሪቲንግ ቪድዮ ላትኩም ንዓረኣይዋሞ ብድሕሪ ሽዑ እቲ ናይ ማርኬት ከመይ ጌርና ኣናላይዝ ንገብርካ ኣው ክንመፅእ ኢና ማለት እዩ ሶ መይብቶም ሓደሽቲ ዝኾነ ሕቶ እንድሕር ኣለኩም ኤገን ብዛዕባ ናይዚኣ ትሬዲንግ ቪው let me know yes معدن هاي مدع زي تريدين فيو سي مستي ايجي تريدين انتاي ديفرنس وي انتاي في اليوم سوري مس منتاي ايجي تريدين زبلالهم ايجي اوكي ايجي maybe ايجي بروكر اليوم ايجي ولا ايجي هو ايجي مالته yeah ايجي so ايجي بروكر يوم so ناتوم بلاتفورم كهلوهم يخيل اليوم احنا نورمال نايزيوم تريدينج فيو نانتكم so I'm not quite sure ناتوم بلاتفورم لوهم دي حجز بلاتفورم انتايو تي بروكر ناتو نايبعلو بلاتفورم تريدين مقبر بلاتفورم زدالو وي سلازم دحرا الليوم كوين سيميلار اللي كمزن دحر تكملو اللي كا كوينو it is the same نتي overall نتي داتا نمرأيو مالتي سلازم تريدين فيو تراح نكونن احنا نزيا بزيا سل نتقامنا كم حنتا قداش تمسينا هذا النمبر قالوا بلاتفورمز كابز تريدين فيو وصاون كله يقولون بحافش أنت أيجي بروكر جيتي بروك أبغليهم بروكر ناتهم بلاتفورم هاي الدالو مالت ناتهم عماويل وين ناتهم كاستمرز ناتهم بلاتفورم كدالو لهم يقولون سلازي كمو بلاتفورم كخوني قليو overall قنتي ناي تريدين فيو يقول نايت بلاتفورم علامة جن إذا نقول زلنا ماركت أنالايز مقبار كمون دحر دليقة ناتكا بروكر مسو كونكت جيركا تريد نمقباري مالتي تي علامة نحنا جن أو يكون تريد نقبر أبتيميتا تريدر فور تريد نقبر نزي كا كم ماركت أنالايز مقبار نتكاملو مالتي سلازي يوم كلهم أبزن ريهم زلنا تولس أبزن نتكاملهم زلنا تولس أبزن وش تصومون دا تتكامنا لهم ممكن كيدنا كلاتهم سلازي
نزيون تا فيديو اب يوتيوب زلا ندحر ريخما مس اجيكم سب ግበርዋ ኣብ ናትኩም ኮምፒውተር ማለት እዩ ኦኬ ሶ ካልእ ኦኬ ሶ እሞ ስትሬት ናብ ማርኬት ማርክኣፕ ክንኣቱ ኢና እዚኣ ሞ ስትሪም ስቶፕ ክንገብራ There you go. Stop streaming. Okay.